ሰላም ሰላም ናይ ብርሃን ዩቲዩብ ቻነል ከመይ ኣለኹም? ኣነ እግዚአብሔር ይመስገን ሰላም እየ። ከምታ ኣነ ሰላም ዘለኹ ሰላም ትኮኑና ኩሉ ግዜ ትምኒት ተስፋዩ ሎማዓንቲ ደስ ዝብል ቪድዮ ሒዘልኩም መፅእ ኣለኹ። ሓደሽትን ዝኾንኩም ሳብስክራይብ፣ ላይክ፣ ሸር እናገበርኩም ኣታውዕን ነባራት ድማ ከም ናይ ኩሉ ግዜ ምትዋዕኹም ኣይፈለየኒ ናውልክየ እና ሎማዓንቲ ደሞ ናብ ቪድዮ ከብለኩም ኢና ዝሓለሽ ቪድዮ ከብለኩም እየ ንስኻትኩም ደግሞ ላይክ ክሳብ መጨረሻ ረእይዋ ትጠቕመኩም እያ መሃሪትን መሳጢትን ዝበልኩያ ትጠቕመኩም እያ ክሳብ መጨረሻ ረእይዋኹም እና ናብታ ቪድዮ ከብለኩም እያ ማለት እዩ። ርእስታ ደግሞ ስቕ ኢልካ ጉዕዞኻ ቀፅል እያ ትብል። እዛ ፅሕፍቲ ነቲ ብዘረባ ሰብ ንቅድሚ ዝስጉም ዝነበረ ደው ዝበለ ወይ ንድሕሪ ዝተመለሰ ሰብ ተስፋ ክትቦን ክተስንቆን ትኽእል እያ ብዝበልክዎ ሓሳብ እየ ፅሒፈያ ዘለኹ። ህድ እሞበል ንመልእኽተይ እውን ብዝግባእ ኣስተማቕሮ እዛ እትነብረላ ዘለና ዓለም ብጫውጫውታ ሕንፍሽፍሽ ዝተመልአት እያ። ኣብዛ ጫውጫውታ ሕንፍሽፍሽ እትነብር ምህላውካ ንርእስኻ ከናውፀካን ክርብሸካን ይኽእል እዩ። ካብኡ ዝተበገሰ ብናይ ሰባት ነቐፈታ ወይ ድማ ረበሻ ክትርበሽ ትኽእል ኢኻ። ኣስተውዕል። ህድእ ኢልካ ኢኻ ተስተውዕል። ህድእ ኢልካ ደሞ ትጓዓዝ። እንታይ ዓይነት ጉዕዞ እየ ዝኸይድ ኣለኹ እንዳበልካ ቀስ ኢልካ ኢኻ ንኩሉ ጉዕዞ እትርእዮ። እንተኾነ ግን ካብቲ ናይ ዓለም ናይ ደቂ ሰባት ዝርብሽ ድምፂ እቲ ኣብ ውሽጥኻ ዘሎ ንዘረብኦም ዝሰምዕ ኣይከኣልን እዩ። ጉዕዞይ ከቋርፅ ኣለኒ ዝብል ሕሾኽሾኽ ዝያዳ ከድክመካ ስለ ዝኽእል ብደገ ዝመፀካ ዝርብሽ ድምፂ ንውሽጥኻ ይተእትዎ። እንታይ ደኣ ክልተ ኣዛዚ እዩ ዘለካ። እቲ ሓደ መስምዒ ትጥቀመሉ፣ እቲ ሓደ ድማ ተተንፍሰሉ። ኩሉ ግዜ እንሰርሖምን እንጥቀመሎምን እንሰምዖምን እነውፅኦምን ክንፈልጦም እዩ ዝግበአና። ኣስተውዒልና ተሓሲብና ጉዕዞና ክንቅፅል ንኽእል ኢና። ናይ ሰብ ድምፂ እንድሕራ ንሰምዕ ኮይና ጉዕዞና ክንቅፅል ኣይንኽእል። ክንረጋጋዕ እዩ ዘለና። ጉዕዞና ክንቅፅል እንተኾን ኮንና ኣስተንቲና ክንሓስብ ኣለና። ዝጠቕመና ወሲድና ዘይጠቕመና ክንጉሕፎም እዩ ዘለና። ሓደ ነገር ከዓ ክትርድኦ ዘለካ ዓብዪ ነጥቢ ኣሎ። ኣብ ጉዕዞኻ ለማዝ ጥራሕ ከይትፅበ። ሂወት ክልተ ጫፋት እየ ዘለዋ። እቲ ሓደ ጫፍ ፅቡቅ ክከውን ከሎ እቲ ሓደ ጫፍ ድማ ሕማቕ እዩ። ብዙሕ ኣብ ሂወት ከጋጥም ይኽእል እዩ። ኣብ ሂወትካ ድማ ክትከድ እናሃለኻ ክልተ ዓይነት ምርጫ ይህልወካ እዩ። ክልተ ዓይነት ምርጫ ክትብል እናሃለኻ ንሂወትካ ትሰርሖም ስራሕቲ ኣብ ሂወትካ ባዕልኻ ትገብሮምን ኣዳሚፅካ ትሰርሖም ስራሕትና ከየዳመፅካ ትሰርሖም ስራሕቲ ጠቐምቲ ጉድኣቶሚ ቀስ ኢልካ ሓሲብካ ኣስተንቲንካ ክትፈልዮም እዩ ዝግበአካ። ኣብ ጉዕዞ ሂወትካ ብዙሕ ዓቐብን ቁልቁልን ክፀንሐካ ናይ ግድን እዩ። ሂወት ክትስዕር ክትጓዓዝ ከለኻ ጎልጎል ኣሎ ጎቦን እውን ኣሎ። ከምኡ ድማ ዓቐብን ቁልቁልን ቁርን ንፋስን እውን ኣሎ። ነዚ ክትብድሆ ድሉው ኮይንካ ክትጓዓዝ ኣለካ። ጉዓዝ ኣለካ። ናትካ ሓይሊ ኣብቲ ደው ኢልካ ጉዕዞኻ ምቁራፅ ዘይኮነ ኣብቲ ስቕ ኢልካ ብዘይ ምቁራፅ ምጓዓዝ እዩ ዘሎ። ኣስተውዕል። ስለዚ ስቕ ኢልካ ተጓዓዝ። እሙንን
ምክርን እንተወሲድካ ክትዕወት ኢኻ ሓደ ግዜ ንስኻ ከ እዚ ትምክሮ ዘለካ ትጥቀመሉ ዲኻ ዝብል ሕቶ ከምጻእካ ይኽእል እዩ። ዝያዳ ኣብ ዓወት ንክበጽሖ ይጓዓዝ እየ ዘለኹ። ኣብቲ ተስፋ ዘለኒ ኩሉ ነገራት ኣብ ዝለዓለ ደረጃ ንኽበጽሕ ጉዕዘይ እንዳቐጸልኩ እየ። ግን ብዙሕ ናይ ሰባታት ድምፂ ክሰምዕ ንድሕሪት ከይምለስ ይፈርሕ እየ። ኣስተውዒለ ክሓስብ ይኽእል ዶ ይኸውን እየ ዝብል። ንስኻ ድማ ክትዕወት ኢካ ጥራሕ ብናይ ዘረባ ሰባት ንድሕሪት ከይትጥምት ኣብ ጉዕዞኻ መሕለፊ ስኢንካ መንገዲ እንተደኣ ፀቢቡካ ደው ኣይትበል። ስቕ ኢልካ ጥራይ ቀጽል። ምክንያቱ ጽባሕ ሰፋሕ ጎደና ክትረክብ ስለ ዝኾንካ ኣብዛ ዘላትካ ጸባብ መንገዲ እንድሕር ደኣ ጉዕዞኻ ቀጺልካ ኮንካ ሰፊሕ መንገዲ ክትረክብ ኢኻ። ኣስተውዒልካ ሓሲብካ ንዛ ዝጸበበት መንገዲ ናብዛ ገፋሕ መንገዲ ከመይ ጌርካ ከም ትቕይራ ኣስተውዕል። ኣብ ጉዕዞ ጸላም እንተደኣ ጋሪዲ ደው ኣይትበል። ስቕ ኢልካ ጥራሕ ቀጽል። ምክንያቱ ፀሓይ ምውፃኣ ስለ ዘይተርፍ። ሰባት ብዘረብኦም ንድሕሪት ክምለሱኻ እንተደኣ ፈቲኖም ብቓልካ ኣይትመለሰሎም። ስቕ ኢልካ ጉዕዞኻ ቀጽል። ብገረብካ ጥራሕ ኣርመሞ። ንስኻ ነዛ ህይወትካ ዘላ ከመይ ጌርካ ከም ትጓዓዝ ሕሰብ። ስለ ናይ ሰብ ኣይትገደስ። ብናይ ሰብ ዘረባ ከይትሰምዕ። ጉዕዞኻ ዝሓሰብካዮ ደው ከይተብሎ። ይዕበ ይንኣስ ዓወት ካብቲ ደው ዝበሃል ኣይበልን እዩ። ጉዕዘይ ስቕ ኢለ ክቕጽል እዩ ዝብል ሓቦን ንሕንሕን ንእሽተይ ውሕስናን እዩ ዝጅምር። ሕማቕ ድሕረ ባይታ እንተነርካ ሰባት ብእኡ ክኣስሩኻን ደው ኣቢሎም ክሕግዙኻን እዮም ዝደልዩ። ንስኻ ድማ ሎሚ እንተ ኣንቢዕኩምኒ ጽባሕ ፍሽክ ክብል እየ ኢልካ ንመሓልክኦም ፈጣንስካ ጉዕዞኻ ስቕ ኢልካ ቀጽል። እቲ ዝነበዓኻ ንብዓት ጽባሕ ናይ ዓወት ፍሽኽታ ኮይኑ ክትረኽቦ ኢኻ። ኣብ መወዳእታ ክብለካ ዝደሊ ዝበፀ ይምጻእ ዝተባህለ ይበሃል። ደው ከይበልካ ስቕ ኢልካ ጉዕዞኻ ቀጽል። ብብዙሕ ስጉምቲ ምስጓም ዘይኮነ ኣብቲ ስጉምቲ ንድሕሪት ከይጠመትካ ወይ ደው ከይበልካ ብጽንዓት ስቕ ኢልካ ምስጓም እዩ ኣብቲ ናይ መወዳእታ ዓወትካ ኣጸቢቕካ። ጸልማት ብርሃን እያ ዝትክእ። መሪር ጉዕዞ ድማ ዓወት ዝዛዝም እዩ። እዚኣ ትመስል ነይራ ናይ ሎማዓንቲ ቪድዮና መሃሪትን መሳጢትን ዝበልክዋ ቪድዮ እያ። ላይክን ሸርን ኮመንትን ኣይትረስዑ። ኣብ ናይ ቀጻሊ ቪድዮ ሳብ ንራኸብ ድሕና ቀኒ ኩለኩም ፈቱ።